ሰላም ኣምላኽ ምስ ኩልኹም ይኹን። ምሕረት ኣብ ሃብተ ማርያም ይበሃል። ኣብ ዝሓለፈ ግዜያት ተኸታታሊ ትምህርቲ ብዛዕባ መሰረታዊ ትምህርቲ መጽሓፍ ቅዱስ ጀሚርና ነርና። ኣብቲ ዝሓለፈ ትምህርታት ሸውዓተ ዝኾና ኣርእስታት ክንርኢ ከፈቲና ኢና። ብዛዕባ ቃል ኣምላኽ ኣገዳስነቱ ከመይ ጌርና ክነጽንዖ ከም ዝግብኣና፣ ድሕሪኡን ብዛዕባ ናይ ምድሓን ርግጽነት ከመይ ጌርና ንምድሓንና ነረጋግጽ፣ ብኸመይ መገዲኡ ሰብ ምድሓኑ ዘረጋግጽ ዝብል ኣርእስቲ ክንርኢ ፈቲና ነርና። ካብኡ ብምቕጻል ብዛዕባ ጸሎት ምስ ኣምላኽ ክህልወና ዝግብኦ ሕብረት ርኢና ኢና። ብምህናጹን ብዛዕባ መንፈስ ቅዱስ፣ ንመንፈስ ቅዱስ ክንፈልጦ ምስኡ ሕብረት ክህልወና፣ ናይ መንፈስ ቅዱስ መንነት፣ ከምኡ ድማ ምስ መንፈስ ቅዱስ ክህልወና ዝግብኦ ሕብረት፣ ብመንፈስ ምምላእ፣ ብመንፈስ ምምልላስ ዝብል ሓሳባት ርኢና ነርና። ኣብኡ ብምህናጽ ብዓወት ምምልላስ ብዝብል ኣብ ልዕሊ ሓጢኣት፣ ኣብ ልዕሊ ዓለምን ሰይጣንን ብዓወት ክንመላለስ ከም ዝግብኣና ርኢና ነርና። ከምኡውን ኣብ ሻድሻይ ትምህርቲ ንካልኦት ንገር ብዝብል ወንጌል ጎይታና የሱስ ክርስቶስ ኣብ ህይወትና ዝተንከፈና እቲ ምስክርነታትና ንካልኦት ክንነግር ከም ዝግብኣና ርኢና ኢና። ኣብ መወዳእታ ዝሓለፈ ዝረኣናዮ ዝዓጸናዮ ሓሳብ ድማ ብዛዕባ ጥምቀት ዝብል ትምህርቲ እዩ ነይሩ። ናይ ማይ ጥምቀት ብጎይታ ብኢየሱስ ክርስቶስ ብምእማን ክንገብሮ ዝግብኣና ስርዓት ከም ዝኾነ፣ ጎይታ የሱስ ክርስቶስ ንማሕበሩ ዝሃባ ስርዓት ከም ዝኾነ ርኢና ነርና። ሎሚ ወሲኽና ንሪኦ ሻምናይ ኣርእስቲ፣ ብዛዕባ ድራር ጎይታ ክኸውን እዩ። እንታይ ምዃኑ፣ ከመይ ክንወስዶ ከም ዝግብኣና፣ ክግበሩ ዘይግብኦም ነገራት፣ ብመሰረት ቃል ኣምላኽ ገለ ነጥብታት ክንርኢ ክንፍትን ኢና። ክትከታተሉ ብፍቕሪ ኣምላኽ ክዕድመኩም ደሊ። ቅድሚ ናብቲ ትምህርቲ ምኻድና ሓጻር ጸሎት ክንጽሊ ኢና። እግዚኣብሔር ኣምላኽና ነመስግን፣ ስለዚ እዋን እዚ ስለ ዝሃብካና ዕድልን መገድን ኩሉ ክብሪ ንዓኻ ይኹን። ነዚ ቃል፣ ነዚ ትምህርቲ ኣብ በቦታ ኮይኖም ዝተፈላለዩ መገድታት ዝሰምዑ ዘለዉ ኣሕዋተይ፣ በረኸትካ፣ ናይ ቃልካ በረኸት ክበጽሖም ብመንፈስካ ክትንክፎም ብጎይታ ብኢየሱስ ክርስቶስ ስም ጸልየ ኣለኹ። እግዚኣብሔር ኣምላኽ ንሰማማዕ ኣለና። ብቃልካ ዘሎ መንፈስ፣ ኣብ ቃልካ ዘሎ በረኸት እግዚኣብሔር ብዘይ ምኽልካል ኣብ ኣእምሮ፣ ልብን መንፈስን ነፍስን ክትንክፍ፣ ንለውጢ ድማ ክኸውን ብጎይታ ብኢየሱስ ስም ንጸሊ። ስለ ትገበርካዮ ተመስገን፣ ብኢየሱስ ክርስቶስ ስም ኣሜን።